بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم. وبعد، ክቡራት ኣሕዋት፣ ከምኡውን ኣሓት፣ ናይ ሎሚ ሕቶ ካብ ኣሕዋትና ዝመጸ፣ እንሻኣላህ፣ ሓደ ሓውና ዝሓተቶ ሕቶ ከምዚ ዝስዕብ እዩ። ይብል ሓውና፣ ኣፍቃሪት ኣላትኒ፣ ኣብ ካልእ ዓዲ ትቕመጥ፣ ሕጸ ኮነ መርዓ ኣይገበርናን። ይፍቀድ ዶ ምስኣ ምዕላል፣ ጸወታን ብቴሌፎን ቅድሚ ሕጸ ወይ መርዓ? እስልምና ጠብዓን እንታይ እዩ? ሕጸ ወይ ከዓ ቅድሚ መርዓ፣ መርዓ ማለት ኣብ እስልምና ዓቕዲ፣ ዓቕዲ ማለት ኣብቲ ሸርዕ ዝኣዘዘልና እቲ ናታ ወሊ ኣምር ናታ ኣቦኣ፣ ሓወቦኣ፣ ሓዋ ሂበካ ኣለኹ ምስ በልዎ፣ ምስቲኦም ምስክራት ኮይኖም፣ እዚ ዓቕዲ ተባሂሉ ዝጽዋዕ። ስጋብ እዚ ዘይገበርካ፣ እዚኣ ጓል ኣንስተይቲ እዚኣ ንዓኻ ወላ እኳ ሕጸ፣ እዚ ሕቶ እዚ መጺኡ ዘሎ ሕጸ ኣይገበርኩን እዩ ዝብል። ወላ ሕጸ ዝገበረ ሰብ እንኳን እንታይ እዩ ንዓኣ ኣጅነቢ እዩ፣ ሓላል ኣይኮነሉን እዩ። ከምቲ ሰበይቱ ክዕልላን ክጻወታን ክስሕቕን ካልእን ዝፍቀዶ። ስለዚ እቲ ዝተሓጽየ ወይ ከዓ ዘይተሓጽየ፣ ያኒ ዝዓበየ ማለት እዩ። ስለዚ ምስ ጓል ኣንስተይቲ ብቴሌፎን፣ እሳ እውን ምስ ወዲ ተባዕታይ ብቴሌፎን ኮነ፣ ኣብ ኸልዋ ንበይንኻ ሰብ ዘይብልካ ኮፍ ኢልካ ክትዕልል፣ እቲ ዕላል ከዓ ናብ ካልእ ደረጃ፣ ናብ ስምዒታዊ ደሰጋግር ዘረባታት፣ ኩነታት ዝወስድ እንተ ደኣ ኮይኑ፣ እዚ ሓራም እዩ፣ ላ የጁዝ፣ ኣይፍቀድን እዩ። ወላ ተሓጺኺ ከለኺ፣ ወላ ተሓጺኻ ከለኻ፣ እዚ ዓይነት ቴሌፎን፣ ሱብሓነላህ፣ እዚ ቅድመኻ ዘሎ ሓዳር እዩ። ሓዳር ከዓ ዓቢ ነገር እዩ። ውላድ ኣላህ ስብሓነ ወተዓላ ክባርኸልና እንድሕር ንደሊ ኮይና፣ በረካ ዘለዎ ህይወት ከነሕልፍ እንተ ደኣ ንደሊ ኮይና፣ ጥዑያት ኣቆልዑት ክመጹና፣ ዝርያ ናትና ረቢ ክበና እንተ ደኣ ደሊና፣ ኣብቲ ናይ ረቢ ኣዋምር፣ ኣብቲ ናይ ረቢ ስብሓነ ወተዓላ ዝፈትዎን ዝኣዘዞን ክምስረት ኣለዎ እቲ ሓዳር። ስለዚ ገና ሓዳር ከይመጸ ከሎ፣ ዓቕዲ ከይገበርና እንከለና፣ ኣብ ካልእ ካልእ ዘየድሊ ዘረባን ዘየድሊ ዓላቓን ኮኔክሽን ዘለዎ እንተ ደኣ ኮይኑ፣ እቲ ሓዳር እውን ብዙሕ ሳክሰስ ክኸውን ወይ ከዓ በረካ ዝመልኦ ክኸውን ስለ ዘይክእል፣ ስለዚ ክንጥንቀቕ ይግብኣና። ወላ እቲኦም ሕጹያት፣ ወላ እቲኦም ሕጹየ እዩ ትብልዮ ወይ ከዓ ሕጽይተ እዩ ትብላ፣ በቲ ሸርዕ ኣምጺዎ ዘሎ፣ ኣቐሚጥዎ ዘሎ እቲ ሕዱድ ኮፍ ኢልና ብወሊል ኣምር ሓዋ ይኹን ኣቦኣ ይኹን ኣብ ዘለዎ ምስኣ ክንዛረብን እሂ መሂ ብዛዕባ ናይ መርዓን ብዛዕባ ኣገዳሲ ደሩርያት ዝኾነ ነገር ክንዛረብ ይፍቀድ እዩ። ወከዛሊክ ከምቲ ካልእ ጓል ኣንስተይቲ ኣብ ስራሕ ይኹን ኣብ ባስ ይኹን ኣብ ፓብሊክ ዝኾነ ኣብ፣ ያኒ፣ ሰብ ብዙሕ ዘለዎ ኮፍ ኢልካ ምስኣ ክትዛረብን ሪሌሽን ክትገብርን ዝፍቀደካ፣ ከምዚ፣ ያኒ፣ ክትዛረብ ዝፍቀደካ፣ ልክዕ ከምቲ ሕጽይትኻ ከዓኒ ኣብ ፓብሊክ ይኹን ካልእ ካልእ ዘይኽይድ ዘረባታትን ዘይስምዒታትን ክትዛረብ፣ እዚ ከምቲ ካልእ ጓል ኣንስተይቲ ማለት እዩ፣ ከምቲ ካልእ ይፍቀደካ እዩ። ኣማ ሕጽይተ እያ ኢልካ ጥራሕ ሙሉእ ምሸት ቴሌፎን ምስኣ ክትዛረብ ወይ ኣብዚ ሎሚ እዋን ብቪድዮ ጌርካ ክትዘራረብ፣ ብዋትሳፕ ይኹን ብኻልእ ካልእ ወሳኢል ሕጽይተ እዩ ብምባል ወይ ከዓ ደልየኪ ኣለኹ ብምምርዓው፣ ላ፣ እዚ ካብ እስልምና ወጻኢ እዩ፣ ኣይፍቀድን እዩ። ስጋብ ዓቕዲ ዘይገበርካላ፣ ስጋብ ብናይ ዘረባ ናይ ረቢ ስብሓን ወተዓላ ሓላል ዘይኮነትልካ፣ እንስኻ ሓላል ዘይኮነልኪ፣ እቲ ዓላቃ ኣይፍቀድን እዩ። ናብ ሕማቕ ዘሰጋግር ስለ ዝኾነ፣ እቲ ናብ ሕማቕ ዘሰጋግር ኩሉ ግዜ ከዓ እቲ ምኽንያታት ኩሉ ግዜ ወላ እቲ ሓራም ዝዓበየ ኣብ ቅድሚ ይሃሉ ደኣ እምበር፣ ንዕኡ ዘብጽሕ፣ ንዕኡ ዘሰጋግር ከዓ ሰደ ዘራይዕ ተባሂሉ ዝጽዋዕ ኣብ ፍቅሂ ናይ እስልምና፣ እዚ ናብኡ ዘሰጋግር ስለ ዝኾነ፣ እቲ ኮፍ ኢልካ ብቴሌፎን ምዕላል፣ ብቪድዮ ምዕላል፣ ዘየድሊ ናብ ካልእ፣ ናብ ስምዒት ዘእቱ ዕላላት፣ ነዊሕ ምዕላል፣ እዚ ነቲኦም ሕፁያት ይኹኑ ነቲኦም ዘይተሓፀና ከምዚ ሕቶ መፂእዎ ዘሎ ዝበሎ፣ ነዚ ኩሉ እዚ እንታይ እዩ ክንጥንቀቕ ይግብኣና፣ ካብዚ ክንርሕቕ እዩ ዝግብኣና። ነቲኣ ሓዳር እንደልየላ ነቲ ሓዳር እንደልየሉ እንሻ ኣላህ ኣብቲ ሕዱድ ናይ ሸርዕ ኣቦኣን ኣዲኣን ዘለዎ፣ ኣቦኣ ማለት እየ፣ ኣቦኣ፣ ሓዋ፣ ሓወቦኣ ዘለዎ፣ ወከዛሊክ ከምቲ ካልእ ጓል ኣንስተይቲ ኣብ ስራሕ ትረኽባን ኣብ ካልእ ካልእን ከምኡ ከይነውሐ ካብ ደሩርያት ንላዕሊ ዘይኮነ ብሕፅር ዝበለን ጌርካ እቲ መልእኽትኻ ተመሓላልፍ ትኽእል ኢኻ። ካብኡ ዝተረፈ ግን ናብ ትርፊ ዘረባን ትርፊ ዝኾነ ናብ ካልእ ዝወስድ ነገራትን ካብዚ ክንርሕቕን ካብዚ ክንጥንቀቕን እዩ ዘለና። ነቲኦም ንሓዳር ንፅበይ ወይ ከዓ ንሓዳር ንኸይድ ዘለና ኣብ ሕፀ እንከለና ኣብ ጌጋ ከይንወድቕ ምእንቲ። ስለዚ ስጋ ኣብቲ ዓቕዲ ዝኸውን ከይነውሐ ብቕልጥፍ ዝበለ ዓቕዲ ተገይሩ ሓላል ክትገብሮ እቲ ዝሓሸን እቲ ዝምረፅን እዩ። ወላሁ ተዓላ ኣዕለም። ሰላሙ ዓለይኩም ወረሕመቱላሂ።